ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ንነዊሕ ግዜ ወሊላሂ ልሓምድ ወልሚና ኣብ ናይ ፍቅሂ ዝምልከት እንሪኦ ዘለና፣ ሎሚ እውን ነቲ ዝጀመርናዮ ኣርእስታት ክንቅጽል ኢና። ኩላ ግዜ ኣስላማይ ሓንቲ መስኣላ ትኹን፣ ሓንቲ ፍቅሂ ትኹን፣ ሓንቲ ዕልሚ ትኹን ኣብ መዓልቲ ክውስኽ እዩ ዘለዎ። ዲን ናትና ዲን ናይ ዕልሚ፣ ዲን ናይ ፍልጠት እዩ። ወሊዛሊክ ረቡና ዓዘ ወጀል ኣወል ቁርኣን ዝወረደት ናብ ረሱል ዓለይሂ ሰላቱ ወሰላም እቅራእ ትብል እያ ነይራ። እቅራእ ቢስሚ ረቢከ ለዚ ኸለቅ። ኩላ ግዜ ክንቀርእን ክንመሃርን ክንፈልጥን ናይ ግድን እዩ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ዩሪድ ላሁ ብሂ ኸይረን ዩፈቂሁ ፊዲን። ንሓደ ባሪኡ ረበል ዓለሚን ኸይር እንተ ደኣ ደልዩሉ ኣብ ዲኑ ፈቂህ ይገብሮ ኢሎም። ቀዳሞት ዝነበሩ ዓበይቲ ዘርከብናሎም ንግሆ ሓንቲ መስኣላ፣ ምሸት ሓንቲ መስኣላ፣ ከምኡ እዮም ነንሕድሕዶም ካኑ የተዳረሱን ይመሃሩ። እቲ ዝፈልጥ፣ እቲ ፍቅሂ ዘለዎ ሰብ ኣኪቡ ይዕልም። እንታይ እዩ ናይ ጠሃራ፣ እንታይ እዩ ናይ ሰላት፣ እንታይ እዩ ሽሩጠ ሰላት፣ እንታይ እዩ ዋጅባቱ፣ ኣርካኑ፣ እዚ ኩሉ እዚ ክንመሃሮን ክንፈልጦን እዩ ዘለና። ኩላ ግዜ ዲን ኣልኢስላም ናይ ፍልጠት እዩ። ወሊዛሊክ ረቡና ዓዘ ወጀል እውን የውመል ቅያማ ነቶም ፍልጠት ዘለዎም ካብቶም ፍልጠት ዘይብሎም፣ እቶም ፍልጠት ዘለዎም እዮም ደረጃ ዘለዎም። ቁል ሀል የስተዊ ለዚነ ያዕለሙን ወለዚነ ላ ያዕለሙን ኢሉ። እቶም ዝፈልጡን ዘይፈልጡን ሓደ ኣይኮኑን። ኩላ ግዜ ፍልጠት ዕልሚ ዘለዎ ኣብ ቅድሚ ረቢ ደረጃኡ ክብ ዝበለ እዩ እሞ፣ እቲ ንሰግዶ፣ እቲ ዒባዳታት ንገብሮ ብፍልጠት ክኸውን ረቢ ይወፍቐና። ክቡራት ኣሕዋት፣ ኣብቲ ዝሓለፈ ካብቲ ኣገደስቲ ኣርእስታት ምስ ናይ ሰላት ዝተተሓሓዘ ንዝክሮ ዘለና ሓደ ናይ ሰላት ልጁምዓ እዩ ነይሩ። ኣብ ሰላት ልጁምዓ ክመጽእ እንከሎ ሰብ እንታይ እንታይ ከማልእ ኣለዎ፣ ኹጥባ እንዳተገበረ ከሎ እውን ክዛረብ ከም ዘይብሉ፣ ኹጥባ እንዳተገበረ ከሎ እውን ንሰባት ኣሕልፉኒ እንዳበለ ንቕድሚት ክሓልፍ ከም ዘይብሉ፣ እንታይ ደኣ እታ ድመጻ ኮፍ ክብል ከም ዘለዎ፣ እዚ ኩሉ እዚ ኣዳብ ናይ የውም ልጁምዓ ርኢና ነይርና ማለት እዩ። ካብቲ ክዝከር ዘለዎ እውን ዩክራህ ተፍሪቅ በይነ እትነይን። ጁምዓት እንተ ደኣ መጺኻ ሰባት ኮፍ ኢሎም እንከለዉ ቅረበለይ ቅረበለይ ኢልካ ኣብቲ መንጎኦም ኣቲኻ ኮፍ ክትብል እውን እዚ ካብቲ ጽሉእ እዩ። መጺኻ ረካዕተይን ሰጊድካ ኣብታ ዘለኻያ ኮፍ ክትብል እዩ ዘለካ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ ኣለዚ ኣኽረጀሁ ልቡኻሪ እንታይ ዝብል ኣሎ? መን እቕተሰለ የውመ ልጁምዓ፣ የውመ ልጁምዓ ዝተሓጸበ ሰብ ኢሎም። ፍቱው እዩ የውመ ልጁምዓ ትሕጸብ፣ እንሻላ እውን ክንጠቕሶ ኢና። ከምኡ እውን ثم راح፣ ቀልጢፉ ድማ ናብ ጁምዓት ዝኸደ፣ ፈለም ዩፈሪቅ በይነ እትነይን፣ ኮፍ ኢሎም ዝነበሩ ከይፈላለየ ኣብታ ዝረኸባ ቦታ ኮፍ ድበለ፣ ፈሰላ ማ ኩቲባ ለሁ፣ እታ ዝተኸኣለቶ ድማ ክሳብ ኢማም ድመጽእ ድማ ድሰገደ፣ ጉፊረ ለሁ ማ በይነሁ ወበይነ ልጁምዓቲ ልኡኽራ። ኣብ መንጎ እዚኣ ጁምዓት እዚኣ ትሰግዳ ዘለኻን ክሳብ እቲ ድመጽእ ዘሎን ኣብኡ ኣብ መንጎኡ ዘሎ፣ ኣብ መንጎኻን ኣብ መንጎ ረብን ዘንብታት ረብል ዓለሚን ይቕፍረልካ ዝብል ሓዲስ ኣሎ። እዚ እንታይ ዘረድኣና? የውም ልጁምዓ ምሕጻብን ከምኡ ድማ ኮፍ ኢሎም ዘለዉ ኣብ መንጎኦም ኣቲኻ ዘይምፍላይ ማለት እዩ። እምበኣር የውም ልጁምዓ ብኸመይ ኢኻ ኣርኪብካ ትበሃል? ቱድረኩ ልጁምዓ ብኢድራኪ ረክዓ መዓ ልኢማም። ምስ ኢማም ብዝወሓደ ወላ ኹጥባ እንተሓለፈካ ሓንቲ ረክዓ እንተ ደኣ ኣርኪብካ ጅምዓት ኣርኪብካ ኣለኻ። ላኪን ረክዓ ወላ ሓንቲ ተዘየርኪብካ ግን ጅምዓት ኣርኪብካ ኣይትበሃልን ኢኻ። ፈዓን ኣቢ ሁረይረተ መርፉዓን፣ እንታይ ድብል ኣሎ ሓዲስ ኣቢ ሁረይራ ናብ ረሱል ዓለይሂ ሰላቱ ወሰላም ድበጽሕ ማለት እዩ፣ መን ኣድረካ ሚነል ጁምዓቲ ረክዓተን ፈቀድ ኣድረካ ኣሰላት ዝብል፣ ረዋሁ እብኒ ማጃ። የውመል ጁምዓ ሓንቲ ረክዓ ዘርከበ ጁምዓት ኣርኪቡ እዩ። ወመን ኣድረካ ኣቀል ምን ረክዓ ሰላ ዙህረን፣ ወላ ሓንቲ ረክዓ እንድሕር ደኣ ዘየርኪብካ ግን ዙህሪ እዩ ድሰግድ። ወሊዛሊክ ብዙሓት ዑለማ እንታይ ይብሉ፣ ኣብ ተሻሁድ እንተ ደኣ ኣርኪብካዮ ኣብቲ ናይ መጨረሻ ወይ እውን ካብ ርኩዕ እታ ናይ ካልኣይቲ ተሲኡ እንተ ደኣ ኣርኪብካዮ ጅምዓት ሓሊፉካ እዩ፣ ዙህሪ ኢኻ ትሰግዳ። ወላ ብንየትል ጅምዓ ምስኦም ኣቲኻ ኔርካ እንተኾንካ ኣርባዕተ ረክዓ ኢኻ ትሰግድ ዝብል ኣብ ናይ ዑለማ ካብዚ ተሞርኪሶም ዝብልዎ ኣሎ ማለት እዮም። ወሊዛሊክ ነዓም ዕንደል ኣሕናፍ፣ ገለ ገለ ካብ ኣሕናፍ ማዳም ወላ ኣብ ተሻሁድ ኣርኪብካዮ እውን ጅምዓት ኣርኪብካ ኢኻ ዝብሉ ኣለዉ። ከምኡ እውን ኣብ ካሊእ መዛህብ ድማኒ በዚ ሓዲስ እዚ ተሞርኪሶም ድማኒ እንተ ደኣ ኣብ ተሻሁድ ኣርኪብካዮም ኻላስ ተሲእካ ሕጂ ኣርባዕተ ረክዓ ኢኻ ትሰግድ፣ እታ ጅምዓ ሓሊፋትካ እያ። ወሊዛሊክ እዚ እንታይ እዩ ዘረድኣና ማለት እዩ? ናብ ጅምዓ፣ ናብ ሰላትል ጅምዓ ቀልጢፍካ ክትብገስ ኣለካ፣ ኣርኪብካ ጅምዓት ንኽትበሃል ማለት እዩ። ጅምዓ ክትሰግድ ድማኒ ካብቲ ዓቢ ኣጅሪ ዘለዎ እዩ ማለት እዩ። ሓደ ካብቲ ዑለማ ድዝክርዎ ናይ የውመል ጅምዓ ማለት እዩ፣ ፊ ናፊለትል ጅምዓ ሱና ቀብልያ ክንደይ ኣለዋ? ጠብዓን ኩላ ግዜ ኣብ ሰላትና ሱና ቀብልያ፣ ሱና ባዕድያ ዝበሃል ኣሎ። ምሳሌ ኣብ ሰላት ዙሁር ፈርዲ ቅድሚ ምስጋድካ ክልተ ረክዓ፣ ክልተ ረክዓ ጌርካ ኣርባዕተ ረክዓ ትሰግድ። እዚ ቅድሚ ፈርዲ ዝስገድ ሱና ቀብልያ ይበሃል። ፈርዲ ምስ ተሰገደ ድማኒ ተሲእካ ድማ ክልተ ረክዓ ክትሰግድ ከለኻ ድማ ሱና ባዕድያ ይበሃል። ኣለዋ ድዩ እዛ ጅምዓት እዚኣ ኸኒ ሱና ቀብልያ ወይ ባዕድያ ንዝብል፣ ለይሳ ሊሰላት ልጅምዓ ሱና ቀብለሃ። ሱና ክልተ ረክዓ ይኹን ወይ ኣርባዕተ ረክዓ ቅድሚ ጅምዓት ሱና ራቲባ የብላን ይብሉ። ወላኪን መን ሰላ ቀብለሃ ናፊላ ሙጥለቃ። ጠብዓን ቀልጢፍካ መስጊድ እንተ ደኣ መጺኻ ቁርኣን ክትቀርእ፣ ከምኡ ድማ ክትሰግድ እንተ ደኣ ኮይንካ፣ ቅድሚ ጅምዓት ደሎ ዝተኸኣለካ ክትሰግድ ትኽእል ኢኻ፣ ረክዓቴን ረክዓቴን እንዳገበርካ ማለት እዩ። ቀብለ ድኹል ወቅቲሃ ፈላ ባእሰ ብሂ። ሊኣኑ ካብ ወቅቲ ናይ ሰላት ዱሓ ጀሚርካ ክሳብ ኢማም ኣብ ኹጥባ ዝድይብ ረክዓቴን ረክዓቴን እንዳገበርካ ክትሰግድ ትኽእል ኢኻ። ሊተርጊብ ነቢይ ሰለላሁ ዐለይሂ ወሰለም ፊ ዛሊክ። ኣሎ ኣሓዲስ እንተ ደኣ ርኢኻዮ ነቢ ዐለይሂ ሰላቱ ወሰላም ነዚ ዘደፋፍእ ናብኡ ንኽንሰግድ ዝሕብር ማለት እዩ። ተርቂብ ዝገበሩሉ ኣሎ ነቢ ዐለይሂ ሰላቱ ወሰላም። ከማ ፊ ሓዲሲ ሰልማን ኣልማዲ ቀብለ ቀሊል። ሊኣኑ ነቢ ዐለይሂ ሰላቱ ወሰላም ሓዲስ ኣሎ፣ ኣቐድም ኣቢልና እውን ቀሪእናዮ ነርና። እንታይ ዝብል? መን እቕተሰላ የውመል ጁምዓ፣ ጁምዓት ዝተሓጸበ ነፍሱ። ድሓር እቲ ሓዲስ ነዊሕ እዩ። እንታይ ይብሉ? ثم راح፣ ብድሕሪኡ መስጊድ ከይዱ፣ فلم يفرق بين اثنين፣ መንጎ ክልተ ሰባት ወይ ኣብ መንጎኦም ዘይኣተወ፣ ገፊሕ ተኾይኑ ጠብዓን መጺኻ ኣብቲ ሰፍ ክትመልኦ ጸገም የብሉን። ላኪን ተቐራሪቦም ኮፍ ኢሎም ከለዉ ቅረበለይ ቅረበለይ ኢልካ ኣብኡ ኣብ መንጎኦም ኣቲኻ ያኒ ደይፈላልይ ዝኾነ ይብሉ። فلم يفرق بين اثنين فصلى ما كتب له። እታ ዝተኸኣለቶ ድማ እንድሰገደ። فصلى ما كتب له ትብል ደላ ብማዕና ነቢ ዐለይሂ ሰላቱ ወሰላም ክፉት እዮም ገዲፎሞ ደለዉ። ረክዓቴን ረክዓቴን እንዳገበርካ ክትሰግድ ትኽእል ኢኻ። እዎ ፍዕል ሰሓባ ድማ ኣለና። ተግባር ናይ ሰሓባ ረዲየላሁ ዐንሁም ወኣርዳሁም ወሊኣፍደልየቲ ሰላት ናፊላ። ሰላት ናፊላ ጠብዓን ረክዓቴን ረክዓቴን ኣብቲ ወቅት ከራሃ ዘይብሉ ግዜ ክትሰግድ ፍቱው እዩ ማለት እዩ። ولا ينكر عليه إذا ترك። ጠብዓን እንታይ ይብሉ? እንተ ደኣ ገዲፍዎ እውን ሓደ ሰብ መጺኡ እውን ሱና ከይሰገደ እንተ ደኣ ኮፍ ኢሉ እውን لا ينكر عليه ይብሉ። لأن السنة الراتبة تكون بعد الجمعة بركعتين። ምኽንያቱ ድሕሪ ሰላት ልጅምዓ እዩ እታ ራቲባ ዘላ ይብሉ። ረክዓተይን ኣላ፣ ኣርባዕተ ረክዓ ኣላ ማለት እዩ። ድሕሪ ሰላት ልጅምዓ ክሳብ ሽዱሽተ ረክዓ እውን ዝብሉ ኣለዉ። لفعله صلى الله عليه وسلم وأمره። ተግባር ናይ ረሱል ሰለላሁ ዐለይሂ ወሰለም ከምኡ እውን ደኣዘዝዎ እውን ኣሎ። فقد كان يصلي بعد الجمعة ركعتين ዝብል ሓዲስ ኣለና። ኣብ ሪዋየት ልቡኻሪ ወሙስሊም። ረክዓተይን ይሰግዱ ነይሮም ነቢ ዓለይሂ ሰላቱ ወሰላም ድሕሪ ሰላት ልጅምዓ። ነዓም። ከምኡ ድማ وقال صلى الله عليه وسلم إذا صلى أحدكم الجمعة فليصل بعدها أربع ركعات ዝብል እውን ኣብ ሪዋየት ሙስሊም ኣሎ። እንተ ደኣ ሓደ ሰብ ጅምዓት ሰጊዱ ድሕሪ ጅምዓት ይብል ኣሎ፣ فليصل بعدها أربع ركعات፣ ኣርባዕተ ረክዓ ይስገድ። እምበኣረይ እዛ ጅምዓት ድሕሪ ሰላት ልጅምዓ ሱና ኣሎ ድስገድ፣ ወይ ክልተ ረክዓ ወይ ድማ ኣርባዕተ ረክዓ። ናይ ረሱል ተግባር ክልተ ረክዓ ዝብል ኣሎ፣ ከምኡ እውን ዝበልዎ እውን ኣርባዕተ ረክዓ ዝብል ኣሎ። وفي رواية من كان منكم مصليا بعد الجمعة فليصل أربعا ድብል እውን ኣሎ። እንተ ደኣ ድሕሪ ጅምዓ ክትሰግድ እንተ ደኣ ኮይንካ ኣርባዕተ ስገድ ዝብል ኣሎ ማለት እዩ። ولذلك ካብዚ ተመርኪሶም እዮም ወይ ኣርባዕተ ክትሰግድ ኣለካ ወይ ድማ ሱና እታ ራቲባ ንሳኣ ዝብሉ ዑለማእ ማለት እዮም። وأما الست فلأنه ورد عن ابن عمر። ሽዱሽተ ዝብል ግን ወዶም ንሰይድና ዑመር ይሰግዱ ነይሮም። ክልተ ረክዓ፣ ክልተ ረክዓ እንዳገበሩ ሽዱሽተ ረክዓ ይሰግዱ ነይሮም። እብኒ ዑመር እውን ረዲየላሁ ዓንሁ እንታይ ይብል? أن النبي صلى الله عليه وسلم كان يصلي بعد الجمعة ستا ኢሉ፣ وكان ابن عمر يفعله። ረሱል ክሰግዱ ርእዮም እየ እንዳበለ፣ ከምኡ እውን እብኒ ዑመር፣ ጠብዓን እብኒ ዑመር ክበሃል እንከሎ እታ ሱና ናይ ረሱል እንታይ እዮም ገይሮም? ንዓኣ ደድሕሪ ሱና ናይ ረሱል እዩ ዝኸይድ ነይሩ። فتبين من ذلك፣ ካብዚ እንታይ ይርድኣና? እንታይ ኣሎ እቲ ካብዚ ኣሓዲስ ንወስዶ ጥቕሚ ይብሉ ዑለማ? أن أقل الراتبة بعد الجمعة ركعتان፣ እታ ዝወሓደት ክልተ ረክዓ ትሰግድ ማለት እዩ። وأكثرها ست፣ ዝያዳ ክሰግድ እየ ተልካ እውን ክሳብ ሽዱሽተ ክትሰግድ ትኽእል ኢኻ። ገለ ገለ ዑለማእ ድማ እንታይ ይብሉ? ኣብ መስጊድ እንተ ደኣ ሰጊድካ ኣርባዕተ ረክዓ ትሰግድ፣ ክልተ ረክዓ፣ ክልተ ረክዓ ጌርካ። ኣብ ገዛ ኸይድካ እንተ ደኣ ትሰግድ ኮይንካ ድማ ክልተ ረክዓ ጥራሕ ትሰግድ ኢሎም ድማ ነቲ ኣሓዲስ ማለት ጀምዕ ዝገበሩ እውን ዑለማ ኣለዉ ማለት እዮም። ካብቲ ናይ ሰላት ልጅምዓ ዑለማ ዝጠቕስዎ ድማ كيفية صلاة الجمعة። ሰላት ልጅምዓ ከመይ እትገባባ ንዝብል፣ هي صلاة الجمعة ركعتان፣ ክልተ ረክዓ እየን ናይ ሰላት ልጅምዓ። يجهر فيهما بالقراءة፣ ኣብታ ቁርኣን ክቐርእ እንከሎ ኢማም ስርያ ዘይኮነ ጃህርያ እዩ ዝቐርእ። መዓኑ ሰላት ነሃር እያ። ኣብ ቀትሪ ድስገዳ ከም ዙሁርን ዓስርን ጃህር ኣይቅረኣን እየን። ላኪን የውም ልጅምዓ እንተ ደኣ ኮይኑ ላኪን ጃህርየን እያ ትቕራእ ማለት እዩ። ነዓም። ولأنه صلى الله عليه وسلم كان يفعل ذلك። ነቢ ዓለይሂ ሰላቱ ወሰላም እዚ ከምኡ እዩ ነይሩ ተግባር ናቶም። وفعله صلى الله عليه وسلم من سنته። እቲ ተግባር ናይ ረሱል ድማ ኣብ ተግባር ከተውዕሎ ከለኻ ሱና ናይ ረሱል ረኺብካ ማለት እዩ። ولله الحمد፣ ከምቲ ኣብ መሳጊድ ኩሉ እንሪኦ ማለት እዩ። እዚ እሱ እቲ ተግባር ናይ ረሱል ዓለይሂ ሰላቱ ወሰላም። وقد أجمع أهل العلم على ذلك። ብዙሓት ኣህል ልዕልም እውን እጅማዕ እዩ እዚ ኢሎም። ነዓም፣ ጃህርየን እዩ ዝቕራእ። ويسن أن يقرأ في الركعة الأولى بسورة الجمعة። ሱረት ልጅምዓ እውን እንተ ደኣ ቀሪኡ ዝበለጸ بعد الفاتحة፣ والثانية سورة المنافقون እውን እንተ ደኣ ቀሪኡ ዝበለጸ። ገለ ገለ ድማ ኣብ ሓደ ሓደ እዋን ድማ ሱረት ልኣዕላ ኣብታ ቀዳመይቲ ረክዓ፣ ኣብታ ካልኣይቲ ድማ ሱረት ልጋሽያ እንተ ደኣ ቀሪኡ እውን፣ እዚ እውን ፍዕል ናይ ረሱል ዓለይሂ ሰላቱ ወሰላም፣ ተግባር ናይ ረሱል ዓለይሂ ሰላቱ ወሰላም ኣሎ። እዚ ካብቲ ቅራኣ ንኢማም ዝምልከት ማለት እዩ። ጠብዓን ሓንሳብ ሓንሳብ እውን ምናልባሽ ወይ ማይ ይመጽእ ወይ እውን ካሊእ ኩነታት እውን ርኢ እውን እቲ ኢማም ድሕሪ ሱረት ልፋቲሓ ዝደለየ እውን ክቐርእ ይኽእል እዩ። እታ ሱና ግን እዚኣ እያ ማለት እዩ። ነዓም። ከምኡ እውን في سنن الجمعة፣ ካብቲ ኣብ ጁምዓ፣ የውም ልጁምዓ ክኸውን ከሎ፣ መዓልቲ ጁምዓት ክኸውን እንከሎ፣ ክማላእ ዘለዎ ሰባት ዝያዳ ኣብ ተግባር ከውዕልዎ ደለዎም፣ يسن التبكير إلى الصلاة፣ ቅልጥፍ ኢልካ ክትብገስ። لأنه صلاة الجمعة ከም ካሊእ ወቕቲ ኣይኮነትን። ኣብ ካሊእ ወቕቲ ነዓም ቀዲምካ ክትመጽእ እንከለኻ፣ ኣብ መስጊድ ክትጸንሕ እዚ እቲ ዝበለጸ። የውም ልጁምዓ ግን ፍሉይ ዝኾነ ኣጅር ኣለዎ። للحصول على الأجر الكبير፣ ብዙሕ ኣጅሪ ኣለዎ ናይ የውም ልጁምዓ። ቀዲምካ ምምጻእ ናብ ሰላት ማለት እዩ። ففي حديث أبي هريرة፣ ሓዲስ ኣቢ ሁረይራ ኣለና፣ أن رسول الله صلى الله عليه وسلم قال፣ ረሱል ዓለይሂ ሰላቱ ወሰላም እንታይ ኢሎም? من اغتسل يوم الجمعة غسل الجنابة፣ ከምዚ ንጀናባ ጌርካ ትሕጸቦ ምሉእ ሰውነቱ ዝተሓጸበ ሰብ፣ ثم راح في الساعة الأولى፣ ቀዲሙ ድማ ኣብቲ ቀዳማይ ሰዓት ዝኸደ፣ فكأنما قرب بدنة፣ ልክዕ ከምዚ ግመል ሓሪዱ ዝተሰደቐ ሰብ ከምኡ እዩ ዝሕሰበሉ ኣጅሩ። ያ ሰላም፣ ሕጂ ሓንቲ ግመልሲ ክንዲ ምንታይ ዋጋ ኣለዋ? እሞ ሓሪድካ እሞ ድማኒ ንኹሉ ሰደቃ ኢልካ ከተብጽሓ እንከለኻ ክንድኡ ኣጅሪ ኣለካ ማለት እዩ። ومن راح في الساعة الثانية፣ ኣብ ካልኣይቲ ሰዓት ዝኸደ ኸኒ፣ ተቐዲሙ ከይዱ ኣሎ፣ እዚ ድማ ብድሕሪኡ ዝኸደ ድማኒ፣ فكأنما قرب بقرة፣ ከምዚ ላም ሓሪዱ፣ ከምኡ ድማኒ ናብ ሰብ ሰደቃ ደብጽሐ ክንድኡ እዩ ዝሕሰበሉ ኢሎም። ومن راح في الساعة الثالثة ኢሎም፣ ኣብታ ሳልሰይቲ ሰዓት ዝኸደ ድማኒ፣ فكأنما قرب كبشا፣ ከምዚ ያዕኒ ጽቡቕ በጊዕ፣ ከመይ ዝበለ ምሉእ ዝኾነ በጊዕ ኣምጺኻ ሓሪድካ ንመሳኪን ሰደቃ ዝሃብካዮ ክንድኡ ኣጅሪ ኣለካ። بل كبشا أقرن፣ ያዕኒ ድልዱል ዝኾነ ቀርኒ ዘለዎ፣ ማሻኣላህ፣ ዓቢ ዋጋ ዘለዎ፣ ከምኡ ገዚእካ ከም ሓሪድካ ሰደቃ ከም ዝሃብካ ክንድኡ ኣጅሪ ኣለካ። ومن راح في الساعة الرابعة፣ ኣብታ ራብዐይቲ ሰዓት ዝኸደ ድማኒ፣ فكأنما قرب دجاجة፣ ከምዚ ደርሆ ሓሪድካ ሰደቃ ዝገበርካ ከምኡ እዩ። ومن راح في الساعة الخامسة፣ ኣብታ ሓምሸይቲ ሰዓት ዝኸደ ኸኒ፣ فكأنما قرب بيضة፣ ከምዛ ሓንቲ ቋቑሖ ገዚኡ ሰደቃ ዝህባ ክንድኣ እያ ትሕሰበሉ። فإذا خرج الإمام፣ ዳሕራይ ኢማም እንተ ደኣ መጺኡ ኣብ ሚንበር እንተ ደኣ ደይቡ፣ حضرت الملائكة፣ መላኢካ ኩሎም ይእከቡ፣ يستمعون الذكر፣ እቲ ቀዳማይ መጺኡ ካልኣይ መጺኡ ኢሎም ድከትቡ ዝነበሩ ንሳቶም መላኢካ ደፍተሮም ሒዞም ኣብታ ኹጥባ ዝግበረሉ ናብኡ እዮም ዝኸዱ። ብደንጉዩ ድመጸ ወላ ሓንቲ ካብዚ ናይ ኣጅርታት እዚ ኣይረኸበን ኣሎ ማለት እዩ። إذن ኩለማ ቀዲምካ መጺኻ ኩለማ ዝያዳ ኣጅሪ ትኸስብ ኣለኻ ማለት እዩ። وقال أيضا من غسل يوم الجمعة واغتسل وبكر وابتكر كان له بكل خطوة يخطوها أجر سنة صيامها وقيامها ድብል ኣብ ናይ ሪዋየት ትርሚዚ ኣሎ። ኢማም ሸኽ ኣልባኒ ድማ እዚ ሓዲስ እዚ ሓሰን ይብሉ፣ ገሊኦም ድማ ደዒፍ እዩ እንተበሉ፣ ሸኽ ኣልኣልባኒ ላኪን ሓሰን ሓዲስ እዩ ይብል። ብማዕና ቀዲሙ ናብ መስጊድ ዝኸደ ሰብሲ በተን ኩለን ስጉምቲ ናይ ድኸደን እኮ በታ ሓንቲ ስጉምቲ ዘንቡ ትቕፈረሉ፣ በታ ሓንቲ ስጉምቲ ድማኒ ኣጅሪ ወይ ድማኒ ደረጅኡ ክብ ይብል ዝብል እውን ኣሎ ማለት እዩ። إذن يوم الجمعة ክኸውን ከሎ ዝያዳ ክትሻባሸብ፣ ዝያዳ ክትዳሎ፣ ብንግህኡ ተሓጺብካ፣ ክዳውንትኻ ቀይርካ፣ ጨናኻ ጌርካ ክትዳሎ፣ እዚ እቲ ዝበለጸ እዩ ማለት እዩ። ويسن الاغتسال في يومها፣ يوم الجمعة ክኸውን ከሎ ነፍስኻ ክትሕጸብ ካብቲ ሱና እዩ ማለት እዩ። ምኽንያቱ من اغتسل يوم الجمعة غسل الجنابة ዝብል ኣሎ። يوم الجمعة ክኸውን ከሎስ ከምቲ ንጀናባ ትሕጸቦ ከምኡ ድተሓጸበ ስለ ዝበሉ ነቢ عليه الصلاة والسلام يوم الجمعة ክኸውን ከሎ ክትሕጸብ እዚ ፍቱው ዝኾነ እዩ ማለት እዩ። لأنه ከምቲ ኣብ መጀመርያ ናይዚ ፍቕሂ እውን ዝበልናዮ ዲን ናትና ናይ ነዛፋ፣ ናይ ጠሃራ፣ ናይ ጽርየት እዩ። ኩላ ግዜ ንጽርየት ዘተባብዕ እዩ። ኣበየናይ ዲን፣ ኣበየናይ መምርሒታት እዩ ነፍስኻ ተሓጸብ? إلا ሕጂ በዚ ናይ ሕክምና ዶ ይህ ከምዚ ግበር፣ ይህ ጽርየት ኣሎ፣ እንተ ደኣ ተማልእ ኮንካ እዝን እዝን ሕማማት ካላኸለልካ ክእል እዩ ዝብልዎ ደለዉ። ላኪን ዲንና ብዓንተብኡ ዲን ሰማዊ ትእዛዝ ናይ ረቢ ስለ ዝኾነ፣ رب العالمين ድማ ንዓና እንታይ እዩ ዝሕሸና፣ ንዓና እንታይ እዩ ጥዕና ዝህበና፣ ንዓና ኩነታት ዝጠቕመና ድማ رب العالمين ዝመርሓና ዲን፣ دين الإسلام ድማ ናይ ጽሬት ዝኾነ يوم الجمعة ብዝወሓደ እዩ። እምበሪ ድሕሪ ጀናባ ሰብ ይሕጸብ፣ ከምኡ እውን እንተ ደኣ ናብ መጃምዕ ሰብ ዝእከበሉ እንተ ደኣ ኮይኑ እውን ትሕጸብ ማለት እዩ። ብፍላይ የውመል ጁምዓ ድማ ካብቲ ፍቱው ዝኾነ ተግባር ሓደ እንታይ እዩ እንተ ደኣ ተባሂሉ ክትሕጸብ ነፍስኻ ማለት እዩ። ወየንበጊ ልሕርሱ ዓለይሂ ወዓደም ተርኪሂ። በል ኩላ ግዜ ሰብ ክከታተሎን ከተግብሮን ዘለዎ ጽቡቕ ዝኾነ ዓብይ ሱና ኣጅሪ ዘለዎ እዩ ማለት እዩ። ወብኻሰተን ሊኣስሓቢ ረዋይሕ ኣልከሪሃ፣ ብፍላይ ናይ ጉልበት ስራሕ ዝሰርሕ ሰብ እንተ ደኣ ኮይኑ የውመል ጁምዓ ክኸውን እንከሎ ቀቅድሚ እቲ ሰላት ተሓጺቡ ክመጽእ እዚ እቲ ዝበለጸ ማለት እዩ። ወሚን ልዑለማኢ መን ኣውጀበሁ፣ ገለገለ ዑለማ እኮ ዋጅብ እዩ ሰላት ልጁምዓ ዝበሉ ኣለዉ። ሊሓዲስ ኣቢ ሰዒድ ኣልኹድሪ ቁስሉ ልጁምዓቲ ዋጅቡን ዓላ ኩሉ ሙሕተሊም ዝብል ኣሎ። ነፍሲ ወከፍ ዓቕሚ ኣዳም ዝበጽሐ የውመል ጁምዓ ክሕጸብ ዋጅብ እዩ ዝብል ሓዲስ ስለ ዘሎ ካብኡ ተበጊሶም እውን ግዴታ እዩ ዝብሉ ዑለማ እውን ኣለዉ ማለት እዮም። ኢዘን የውመል ጁምዓ ፍሉይ ዝኾነ ብዙሕ ኣጅርታት ነዋህልለሉ ዓቢ መዓልቲ እዩ ማለት እዩ። ምኽንያቱ እዚ ሓዲስ እዚ ቁስሉ ልጁምዓ ዋጅብ ድብል ዘሎ እንታይ እዩ ዝሕብር ይብሉ ዑለማ፣ ነፍሲ ወከፍ ሰብ የውመል ጁምዓ መዓልቲ ጅምዓት ክኸውን ከሎ ክሕጸብ ኣለዎ ንዝብል ግዴታ እዩ ንኹሉ ዝብል እውን ዝወሰድዎ ኣሎ ማለት እዩ። ኢዘን ካብቲ ናይ የውመል ጁምዓ ዩሰኑ ተጠዩብ ወተነዙፍ፣ ጨና እውን ክትገብር ነፍስኻ ተሓጺብካ ጨና ነስኒስካ ኣብ ነፍስኻ ክትከይድ እዚ እቲ ዝበለጸ ማለት እዩ። ከምኡ እውን የውመል ጁምዓ ክኸውን እንከሎ ኣጻፍርካ ክትሰድድ፣ ዝኾነ ይኹን ሕማቕ ጨና ዘለዎ ካብ ኣካላትካ ከተልግስን ዝያዳ ብኸምዚ ዓይነት እዚ ክትዳለውን የውመል ጁምዓ ዝተፈትዎ እዩ። ዝያዳ እውን እንታይ ይብሉ ኣብ ኣካላትካ ዘሎ ጸጉርታት እውን ብጀካ ማለት እቲ ሱና ዝኾነ ጭሕምኻ ይኹን ካሊእ ከይተንከፍካ እቲ ኣጻፍርካ ድዩ ኣብ ትሽትሽካ ዘሎ ድዩ ኣብ ዓውራኻ ዘሎ ተጸራሪኻ ክትከይድ የውመል ጁምዓ እዚ እቲ ፍቱው ዝኾነ እዩ ማለት እዩ። ወሊዛሊክ የውመል ጁምዓ ላ የቅተሲሉ ረጁሉን የውመል ጁምዓ ወየተጠሀሩ መስተጣዐ ሚን ጡህሪን ወየድሂኑ ሚን ዱህኒሂ ኣው የመሱ ሚን ጢቢ በይትሂ ዝብል እውን ኣለና ማለት እዩ። የውመል ጁምዓ ክኸውን ከሎ ስኒ በቲ ዝተኸኣሎ ዝተጻራረየ ሰብ ጨና ተረኺቡ ወይ ጨና ናይ ስድርኡ ተረኺቡ እውን ጨና ገይሩ ዝኸደ ሰብ እዚ ዝያዳ ኣጅሪ ከም ዘለዎ ማለት እዮም። ወሊዛሊክ እብኒ ሓጀር እንታይ ይበሃል? ኣልሙራዱ ብሂ ኣልሙባለቀቱ ፊ ተንዚፊ፣ ያዕኒ ኣብ ምጽርራይ ዝያዳ ካብቲ ካሊእ መዓልቲ ኣብ የውመል ጁምዓ ክበዝሕ ከም ዘለዎ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም እቲ ዝበለጸ ክዳን ዝነበሮም የውመል ጁምዓ ይኽደንዎ ነይሮም። ኣብ ጅምዓት ክኸውን፣ ኣብ ዒድ ክኸውን፣ ኣጋይሽ ክመጽዎም እንከለዉ ፍሉይ ዝኾነ ክዳን ዝኽደንዎ ነይሮም ኣነቢ ዓለይሂ ሰላቱ ወሰላም። ወዩሰኑ ለሁ ኣን የልበስ ኣሕሰነ ثያብ፣ እቲ ዝበለጸ ክዳንካ ንየውመል ጁምዓ ክትገብሮ ከለኻ ዝበለጸ እዩ ማለት እዩ። ወሊዛሊክ ኣና ዑመር ብን ልኸጣብ ረኣ ሑለተን ሰይራ ዕንደ ባብ ልመስጅድ ፈቃለ ያ ረሱሉላህ ለው እሽተረይተ ሃዚህ ፈለቢስተሃ የውም ልጁምዓ ኢልዎም። ጽቡቕቲ ክዳን ምስ ረኣየ ሰይድና ዑመር ያ ረሱሉላህ እዛ ክዳን እዚኣስ ተትገዝእዋ ንጅምዓት ትኾነኩም፣ ከምኡ ድማ ኣጋይሽ ክመጹ ከለውን ትቕበሉሉን ክኾነኩም ኢሉ ንረሱል ዓለይሂ ሰላቱ ወሰላም ተዛሪብዎም ማለት እዩ። ኢዘን እዚ እንታይ የረድኣና ማለት እዩ? የውመል ጅምዓ ብፍሉይ እዮም ዝርእይዎ ነይሮም ማለት እዮም። ፈቀድ እስተደለ ብሂ ልቡኻሪ ዓላ ልብሲ ኣሕሰኒ ثያቢ ልልጅምዓ። ወሊዛሊክ ኢማም ልቡኻሪ ካብዚኣ ተመርኪሱ እንታይ ይብል ማለት እዩ? ነዛ ሓዲስ እዚኣ ከስፍራ እንከሎ የውመል ጅምዓ እቲ ዝበለጸ ክዳንካ ኢኻ ትኽደን ይብል ማለት እዩ። ባብ የልበሱ ኣሕሰን ማ የጅድ፣ እቲ ዝበለጸ ዝረኸብካዮ የውመል ጅምዓ ኢኻ ትኽደኖ ማለት እዩ። ወሊዛሊክ እብኒ ሓጀር እውን እንታይ ይብል? ወወጅሁ ልእስትድላሉ ብሂ ሚን ጅሃቲ ተቅሪርሂ ሰለላሁ ዐለይሂ ወሰለም ሊዑመር። ኣነቢ ዓለይሂ ሰላቱ ወሰላም ንጅምዓ ክትኮነኩም ንየውመል ጅምዓ ክብሎም እንከሎ እቲ ዘረባ ናይ ሰይድና ዑመር ኣነቢ ዓለይሂ ሰላቱ ወሰላም ከጽድቕዎ እንከለዉ እምበኣሪ ዓለ ልኣስል ኣተጀሙል ልልጅምዓ፣ የውመል ጅምዓ ክኸውን ከሎ ተተጀመል፣ ክትመላኻዕ፣ ጽቡቕ ክትክደን፣ እዚ እቲ ዝበለጸ ማለት እዩ። ወሊቀውሊሂ ሰለላሁ ዐለይሂ ወሰለም ማ ዓላ ኣሓዲኩም ለው እሽተራ ተውበይኒ ሊየውም ልጅምዓ ሲዋ ተውበይ ምህነትሂ ዝብል እውን ኣብ ሪዋየት ኣቢ ዳውድ ኣሎ። ብጀካ እታ ክዳን ናይ ስርሑ ዝኽደናስ ንየውመል ጅምዓ ንመዓልቲ ጅምዓት ትኾኖ ክዳን ሓደ ካባኻትኩም እንተ ድገዝእ ኢሎም። እንተ ድገዝእ፣ እንተ ደኣ ክእለት እንተ ደኣ ኣለካ ኮይኑ ንጅምዓት ትኸደኖ ፍሉይ ዝኾነ ጽቡቕ ክህልወካ እቲ ዝበለጸ እዩ። የውመል ጁምዓ ፍሉይ መዓልቲ ስለ ዝኾነ እውን ሰላት ዓለ ነቢ ዝበዝሓሉ መዓልቲ እዩ ማለት እዩ። ኣክሲሩ ሚነ ሰላቲ ዓለያ ኣው ኣክሲሩ ሚነ ሰላቲ ዓለያ የውመል ጁምዓ ኢሎም ነቢ ዓለይሂ ሰላቱ ወሰላም። የውመል ጁምዓ ክኸውን ከሎ ሰላት ኣብዝሑለይ ኢሎም ዓለይሂ ሰላቱ ወሰላም ሰለላሁ ዓለይሂ ወሰለም። ኣላሁመ ሰሊ ወሰሊም ዓላ ነቢይና ሙሓመድ ድብል ኣብ የውመል ጁምዓ እቲ ዝበለጸ ከነብዝሖ ዘለና፣ ከምኡ እውን ቂራኣት ሱረቱል ካህፍ፣ ሱረቱል ካህፍ ድማ ክትቀርእ ኣብ የውመል ጁምዓ፣ ከምኡ ድማ ቀዲሙ ድመጸ ሰብ ድማ መጺኡ ኮፍ ክብል የብሉን። ወላ እውን ኹጥባ እንዳተግበረ እውን ብዝወሓደ ኸፊፍ ዝኾነት ሕጽር ዝበለት ረክዓተይን እውን ክሰግድ እውን ካብቲ ዝበለጸ እዩ። ኣብ የውመል ጁምዓ ድማ ብፍላይ ድሕሪ ዓስሪ ድማ ይብሉ ዑለማ ሰዓት ኣላ ዱዓ ሙስተጃብ ዝኾነት ኣብ የውመል ጁምዓ ድማ ዱዓ ክትገብር፣ እዚ እውን ተቐባልነት ዝረኽበሉ ኣጅሪ ትረኽበሉ መዓልቲ እሞ እዚ ጁምዓት እዚ ብጽቡቕ ጌርና ክንከታተሎን ከምኡ ድማ ኣቃልቦ ክንገብረሉን ረቢ ይወፍቐና። ወሰለላሁ ወሰለመ ዓላ ነቢይና ሙሓመድ።